ኣለዎ ደይ እስከ በል። ከመይ ትሪኦ? ደሓን ሽግር የብሉን። ጎረቤት ወይ ዘመድ ተደሊና ሽግር የብሉን። ብናይ ክልቴና ተራዳዲእና ንገብሮ ዘለና እዩ። ኣብ ዝኾነ ቦታ ክንነብር ንኽእል ኢና። ሰብ ዘይነብረሉ ድዩ ወላ ኣብ በረኻ ወፂኻ ክትነብር ትኽእል ኢኻ። ናይ ኣደይ ድበለቶ እውን ቅቡል እዩ፣ ኣይፅላእን እዩ። ስለዚ ሕጂ ክትኣቱ ከለኻ ክትወፅእ ከለኻ፣ እ? እስኻ፣ ኣዲኣሲ ቤተክርስትያን ኮይና ኣላ ማለት እዩ። ክትወፅእ ከለኻን ክትኣቱ ከለኻን ኣብ ግንባራ ኢኻ ትስዕማ ዘለኻ። ተኽኢሉ ኸማን እግራ ሓፂቡ ከደቅሳ ብፍሉይ ነገር ክሪኣ የለን። ስለዚ ከመይ እዩ ማለት ሲ፣ ነዲኣ ዲኻ ሓዳር ጌርካላ ዋላ ንዓ? እስከ ከም ማዕረ ክንደይ ኢኻ ትቕበል ኢኻ ነዛ? ሽግር የብሉ፣ ናታ ፍቓድ ጥራይ ይኹን እምበር፣ እቲ ምስዕዓም ከኣ፣ ኣዴኺ ኣብ ዘይመጻኹሉ ነገራትስ ከይትናፍቖ። ማለተይስ ናብ ካልእ ነገር ከይወስዳ ነዲኺ፣ ምስ ኣዴኺ ፍሕፍሕ ከይትገብራ ማለት እዩ። ኦኬ፣ እሞ ኣነ ንምንታይ ደኣ እቲ ሕቶ የቕርቦ ኣለኹ ማለት እዩ? ግን እዚ ኣብ ዘለኻዮን ዘየለኻዮንሲ ክስዕማ ኣለካ እዩ እቲ ሕቶ እኮ። ደሓን ሽግር የብሉን፣ ኣብ ከምኡ በጺሕና ኣይንበኣስን ኢና፣ ግን ደሓር ንዓኺ ወጣጥ ከይተምጻልኪ። ጸገም ዘለዎ ኣይኮነን። ጥራይ እዚ ዝብለካ ዘለኹ ሕጊ ኣተግብሮ። ብፍሉይ ነገር፣ ብፍቕሪ። ኣደይሲ በቃ፣ በቃ፣ ካባይ ንላዕሊ ወላ ክትሪኣ ኣለካ። ፍሉይ ነገር። ትሕብሕብ ኣለካ። ንሱ እኮ ሽግር ኣየምጽእን እንድዩ፣ ግን፣ ኣዴኺ ብምሒር ምልምማድ፣ ከምዚ ፍቕሪ ምልምማድ እዩ ዝበልናዮስ፣ ክትለምዶ እያ፣ እቲ ምስዓም ሕጻብ ገለ መለ፣ ደሓር እውን ስሕብ ኣቢላ፣ ንዓ ምሳይ ደቅስ፣ ጓለይ ኣብ ሳሎን ትደቅስ ከይመጽእ። ኣጆኻ። ከምኡ ዓይነት ኣደ የብለይን። ትጻወሪ ዲኺ? ምልምማድ እኮ እዩ እዚ፣ ከምዚ ፍቕሪ ምልምማድ ንብሎ ዘለና። እዚ ኸኣ ምልምማድ እዩ። ከምኡ ይኮነትን ኣደ ኢልኪ ኣይተማሕልላ። ኦኬ፣ ደሓን። ባዕለይ እቲ ሕጊ ከም ኣምጻኹ ክጻወር እኽእል እየ ክብል እኽእል። ትጻወሪ ኢኺ። ስለዚ ከምኡ እንተ ደኣ ኣጋጢሙ፣ ክጻወር እኽእል። ኣብ ኣዴኺ እንድሕር ዛትዩ ትጻወርዮ? ክጻወር እየ። እቲ ሕቶ ኣቐቢለ እየ፣ ግድን ናተይ ሕጊ እዩ። እዋ። ስለዚ ክጻወር እየ ዝኽእል ወይ ከኣ እቲ ሕጊ ክፈርስ ኣለዋ ማለት እዩ። ኣነ ኸኣ ነዴኽን ንዓኽን በብመዓልቱ፣ ንዓኺ ኣብ ሳሎን ነዴኺ ኣብ ዓራት እናተባራረኻ ችግር የብሉን። እዚኣ እሞ ናብ ካልእ እንዲኻ ተርእያ ዘለኻ። ርግእቲ ናተይ ሕቶ እያ። ኣነ ስለ ዘውጻእክዋ እዛ ሕቶ ክትገብራ ኣለካ ክሳብ ዝበልክያ፣ እታ ኣነ ዝገብራ ዘለኹ ነገር ከኣ ክትቅበልያ ጥራይ ዘለኪ። እወ፣ እስኻ ኸኣ ካልኣይ ነገር ከኣ ከተለማምዳ ከለኻ፣ ከምኡ ክብለካ ከለኹ ብኻልእ ኣይትረድኣዮ። ነዴኻ፣ ነታ ናትካ ኣዴኻ ማለት እዩ። እንታይ ደኣ ስክፍታ ፈጥረልኩሉ ሕጂ? ስክፍታ ኣይኮነትን። ኖ፣ ስክፍታ ኣይኮነትን። ከረድኣካ ኢለ። ነዴኺ ከየብዝሓላ ወይ ንዓኺ ከየውሕደልኪ እንድዩ ስክፍታኺ? ኖ፣ ኖ። ከምኡ ወላ ሓንቲ ስክፍታ የብለይን፣ ከይትግረም። ትቐንእ ኣላ ማለት እዩ። ኣይቀናኹም። ዓይኖም ሓጊዘና ኣይቀናኹም። ኣይቀናኹም። ወላ ሓንቲ ኣይቀናኹም። ዋ፣ በዚ ዝዕዘቦ ዘለኹ ግን ከምኡ ይመስል። ኖ፣ ኣነ ከረድኦ እየ ዝብል ዘለኹ። ዋ። እቲ ሰዓማስ ፍሉይ ነገር። ዋ። ጓልሲ ኣለጋምሽ ኣፋ ተሰሚዑ ገለ ነገር እዩ ስምዒትካ ትስኽል። ኣብ ግንባራ እንታይ ኣምፂዎ? ሕጂ ስኻ ኣብ ግንባር መን ውረድ ኢልካ? መን ውረድ ኢልካ? እቲ ኩነታት እኮ እዩ ባዕሉ ዝመርሓካ። እግራ ክደርዛ ከለኹ ደስ ክብላ እዩ። ድሕሪ እግሪ ኣሎ ናብ ካልእ ነገር ማለት እዩ፣ ርዱእ ነገር እንዲ። ሕጂ ብምልምማድ እዩ እኮ ዝመጽእ እምበር፣ ከምኡ ክትገብር እያ ኣዴኺ ኣይበልኩኹን ኣነ ማለት እዩ። ቀዳማይ ነገር፣ እታ ኣዴኻ ኣደ እያ ማለት እዩ። ስማዕ እስከ፣ እስከ እዚኣ እግሪ እንዳሓጸብካ ከለኻስ ስለምንታይ ካልእ ሓሳብ ትሓስብ? እሞ ኸኣ እግሪ ናይ ሓማትካ ኢኻ ኸኣ እዚ እኮ ትሓስብ ዘለኻ። ፈኩስ ሰብ ሕጂ ከመይ ኢሉ ይመጻካ እቲ ትብሎ ዘለኻ? ከጋግየኒ ይኽእል እዩ ትብሎ ዘለኻ ከመይ ኢላ? እወ፣ ኣነ ኣብቲ ክስታይ ዘለኒ ረኣይ ዓንተወይ ገሊጸልካ እንዲ፣ ፍሉይ ዓይነት ኣጠማምታ እዩ ዘለኒ። እወ። እሱ ደኣ እሞ ንኹላትና ምሽ ኢለካ ፍሉይ ዓይነት ኣረኣእያ ኣለና። ኣነ ናብቲ ናይ ናትካ ባህርያት እኮ ኣለኒ፣ ግን ስጋዕ ኣዴናታት ዝበጽሕ ክኸውን የብሉን። ቀዳማይ ነገር ሓቂ ከም ዝበሎ ሓይሎም ትሕቲ ፍንጫ ሰግር የብልካ። ተኾነ ከምዚ ናተይ ሕጊ ማለት እዩ፣ ኣብ ግንባራ ስዒምካ ብፍሉይ ነገር ሓብሒብካ ልክዕ ከም ኣዴኻ ሓማተይ ብልዕለይ ስተይለይ ደቅስለይ እንዳበልካ ክትሪኣ እዩ። ናብኡ ተስዒቡ እውን ባዕለይ ዘምጻኽዎ ሰብ ስለ ዝኾነ ኣፈይ ሒዘ ጥራይ ትም ክብል ዝኽእል። እሞ ሕጂ እታ ዝበላሲ ንዓኺ ኣብ ሳሎን፣ ንዓኣ ኣብ ዓራት። እሞ ኸኣ ድምፂ እናሰማዕኺ ከመይ ይወርደልኪ? ብፍላይ ካብ ልቢ ዘፍቅሮ ተኾይነ ክሕነቕ ጥራይ እየ ዝኽእል፣ ዋላ ሓንቲ ክገብር ኣይክእልን። ሕራይ፣ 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 እሺ። እቲ መልስታትን ሕቶታትን ንሰምዖ ኣለና። ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት ቻነል፣ ደጊመ ደጋጊመ ኣብ ዘዘለናዮ ርሑስ ቅንያት በዓል መስቀል ክኾነልና ይምነየልኩም። I hope እዚ ፕሮግራም እዚ ኢንጆይ ትገብርዎ ክትህሉ ተስፋ ይገብር። መደባትና ክንቅጽል ኢና። ምክትታልኩም ብኣኽብሮት ድማ ሕቶ ክህልወኪ ይኽእል እዩ ዘዳለኽዮ። ስለዚ ናባኺ ክንሰግር። ቁጽሪ 2 እያ ትሓተካ። ሕራይ፣ ኣነ መስተ ብጣዕሚ እየ ዝጸልእ። መስተ ዝሰቲ ሰብኣይ ከዓ ኣይፈቱን እየ። መዓንጣ ክስድ ኣቢልካ ማይ ከሰቲኻ ዝኸይድ ወዲ እየ ዝፈቱ ኣነ። ስለዚ መስተ ክሰትስ የብሉን። በንጻሩ ኮይና ጸኒሕና ኣነ ንሳን ማለት እዩ። እሳ መስተ ኣይትፈቱን እያ፣ ኣነ ኸዓ መስተ ፈቱ እየ። ብፍላይ ከዓ ጂን ዝበሃል ኣሎ። ከምዚ ንዓይ ናይ ህይወተይ ኦምፊጂን ኮይኑ እዩ ዝስማዓኒ። ወይ ዘወዲ። መምርሒ ህይወትካ ብኸምኡ ኢኻ ትኸይድ ብመስተ? ማራ እዩ ደስ ዝብለኒ። እዋ። ማራ እዩ ከዓ ደስ ዝብለኒ፣ ማራ እየ ዝፈቱ መስተ። ልዕሊ ክበዝሕ የብሉን እንድዩ፣ እንድሕር ብዓቐን ተኾይኑ ክንረዳዳኣሉ ንኽእል ኢና ማለት እዩ። ስለዚ ሕጂ መዓልታዊ ትሰቲ ኢኻ ማለት እዩ? መዓልታዊ ከይኮነ፣ እዋ። ኣብ ሰሙን ገለ መለ ክሰቲ ከለኹ ግን ፍሉይ ዓይነት መስተ ሰትየ እየ ደቐቱ ማለት እዩ፣ ክሳብ ነብሰይ ዘይቆጻጸሮ። ሕጂ ንመስተ ተፍቅሮ ዲኻ ትብህጎ ዋላ እንታይ እዩ? መስተ ሲ ንዓኻስ ገለ ሰብ ንኽባእስ ኢሉ ዝሰቲ ኣሎ። ረሲኑስ ንኽባእስ ኢሉ። ገለ ሰብ ንኽፋቐረሉ ኢሉ ዝሰቲ ኣሎ። እስኻ ንምንታይ ኢኻ ትሰትዮ? ገለ ሰብ ከኣ ጓሂኡ ከውፅእ ዝሰትዮ ኣሎ። ምስ ዓንፆ ዓንፆ፣ ምስ ማዕፆ ከም ዝብሎ፣ ምስ መስተ ክጋጮ የብል ማለት እዩ። እስኻ ንምንታይ ኢኻ መስተ ትሰትዮ? ንፍቕሪ፣ ንጣዕሚ ህይወት ዲኻ ዋላ ንምንታይ? ንፍቕሪ በቃ፣ ከም ዝበልካዮ ንጣዕሚ ህይወት ክሰቲ ከለኹ ከዓ በይነይ እዩ ደስ ትብለኒ። ስለምንታይ? ምስ ነብሰይ ክዘራረብ ስለ ዝደሊ። እዋ። በይነይ ደስ ኢልኒ ትሑት ሙዚቃ ገይረ ዳስተንተንኩ እየ ክሰምዖ ደሊ እምበር ንባእሲ ንገለ ኣይኮነን፣ ንፍቕሪ እየ ዝሰትዮ ማለት እዩ። ስለዚ መልእኽቲ እስከ ሃብ፣ ኩላህና መንእሰያት እስከ ዘለና ነገራት እስከ ከመይ ክኾን ኣሎ ትብል? እወ፣ መስተ ክበዝሕ የብሉን ማለት እዩ። ተገደደ ዓቕምኻ ነብስኻ ፈሊጥካ ክትኣቱ ኣለካ። ኩሉ ዝሰቲ ሰብ ከዓ ናብ ካልእ ተግርፎ ነገር የብልካ ማለት እዩ። ኩሉ ዝሰቲ ሰብ ሲ ሕማቕ ወይ ዘይሓስብ ዘየመዛዝን ሰብ ኣይኮነን። ክበዝሕ የብሉን እምበር ኣብ ፕሮግራም ጌርካ ምስ ኣዕሩኽትካ ወይ ምስ መሓዙትካ ትዘናግዐሉ ሽግር የብሉን፣ ግን ክበዝሕ የብሉን ማለት እዩ። ጽቡቕ፣ ጽቡቕ። ግርም። የቐንየልና፣ ክብረት ሃበልና። ሕጂ ሕቶ ክህልወካ ይኽእል እዩ፣ ንስኻ እውን ናብዘን ሰለስተ ጎራዙት ንዓተን ዝምልከት ሕቶ ዕድል ናባኻ። ባህሪ ካብ ደቂ ሰባት ፍልይ ዝበለ እየ ክብሎ ዝኽእል ማለት እዩ። ናተይ ባህሪ ክዛረብ እንድሕር ኮይነ ብዛዕባ እግረይ ማራ እዩ ዝጨኑ፣ እግረይ ማለት እዩ። ናይ መወዳእታ ተሓፂቡ ኣይጨኑ ከምዚ ገለ ዘይኮነ ብጣዕሚ ፈውሲ ገይረሉ ከዓ መሊሱ እዩ ዘጋድዶ። እምባ። ብጣዕሚ ኣሸጊርኒ እዩ፣ ሕክምና ከይደ ገለ መለ ወላ ሓንቲ ክንገብሮ ኣይከኣልናን ጥራይ እዩ ዝብሉኒ። ሕጂ ፋንጋስ ድዩ እቲ ሕማም ወላ ሓንቲ ክነፅረሎም ኣይከኣለን። ሕጂ እታ ንዓይ ትደልየኒ መፃምድቲ ግን እግረይ ጨኒላ ድያ ክትገድፈኒ ወላ ንዓይ ምስ ናተይ ዓፈን ሒዛተን እያ ክትቅዘ ዘለዋ? እስከ ሕጂ መልሲ ከታተል። ናይ ውልቃዊ ሽግራት እዩ ክንብሎ። መልሲ ቁፅሪ 1። ይቕሬታ ግና፣ እቲ ሕማምካ ጠቕላላ ኢልካ ስጋዕ ሕጂ ዘይፈለጥካዮ? እወ፣ ሕማመይ ፍቑድ ሕክምና ከይደለ እዩ፣ ግን ወላ ሓንቲ መድሃኒት ሂቦምኒ፣ ከጋድዶ ጥራይ እዩ ክኢሉ። ኦኬ። በቃ፣ ኣነ እንተኾይነ ማለት እዩ። ማዕረ ክንደይ ትጨና በጽሕ ኾን? ፐርሰንት ንገረኒ እሞ። ክውስን ስለ ማለት እዩ። ሕጂ እንድሕር ናተይ ኮንኩ እኮ እቲ ጨና ተወሃሂድኪ ብፍቕርን ብስኒትን ክንነብር ንኽእል ኢና። ሓግዘኒ። ናተይ ጨና ፍረንች ጨኑስ ናትካ ካልእ ጨኑ እንተኾይኑስ ከመይ ኢለ ኣነ ናትካን ዘይናትካን ክኾን? ፐርሰንት ሃበና። ትርጉም ሃበና። ገሊአን ከለዋ ካብ ናተይ ጫማስ ካልሰይ ጨነን ክሓዝራ ዝደልያ ደቂ ኣንስትዮ ኣለዋ። ኦኬ፣ እሰን ናተን ጉዳይ እዩ። ናተይ ጉዳይ እየ ዝነግረካ ዘለኹ። ኣነ ሕቶ ቀርበልካ ኣለኹ። ስጋዕ ክንደይ ፐርሰንት እዩ ዝበጽሕ? ስጋዕ ንዓኻ ኣፈንፊንካስ ንዓይ ስጋዕ ዘፈንፍነኒ ድዩ ዝበጽሕ? ከመይ ዓይነት እዩ? ክጸሮ ክእል እየ ዋላ ክጸሮ ኣይክእልን እየ? ካብ መጠን ላዕሊ እዩ እዚ? ሕክምናን ገለን እንድሕር በጺሐሉ ኢለክሲ ዘይርዳእኪ ነገር ኣይኮነን። ንዓይ ልክዕ ከምዚ ነብስኺ ዝሸትታ ፍረንጂ ዝበልክዮ፣ ንዓይ ከዓ ከምኡ እዩ ዝሽትተኒ። ናትካ ነገር ኩሉ ግዜ ይወሃሃደካ እንድዩ። ኣብ ሕክምናን ገለን እንድሕር በጺሐሉ ከዓ ረዲኡ እዩ። ማዕረ ክንደይ ሽትኡ ሲ ኣበይ በጺሐሉስ ንዓኺ ዝስሕት ኣይኮነን። እንድሕር እስኻ ከምቲ ንዓኻ ሽታ ፍረንጂ ዝጨመርካ ተኾይኑ ማለት እዩ፣ ግድን እዩ ናብታ ናትካ መንገዲ ክኣቱ ማለት እዩ። ሓደ ኣካል ክንከውን እንተደሊናስ ግድን እዩ ኣብቲ ዘለኻዮ ሽታ ክኣትዎ ማለት እዩ። ዘፍቅረካ ተኾይኑ እዩ ዝብል። ብሃነይነይ እንታይ ይመስለካ ማዕረ? እራይ፣ እራይ፣ ግርም። መልሲ ሰሚዕካ ኣለኻ ናይ ቁጽሪ 1። እሺ፣ ናይ ቁጽሪ 2 ከዓ መልሲ እስከ ንሰምዕ። ኣረ፣ ኣነ ማለት ይበልኩ፣ ከም መድሃኒት ገለ ፈቲንካ ኢኻ ኩሉ ነገር ምዃን ኣቢልካ እዩ፣ ምሽ? እዋ፣ ፈቲነ። እንታይ ደኣ እሞ፣ እንታይ ምግባር ይሓይሽ? ኣሎ መድሃኒት ግን ኣብ ናይ ሓበሻ መድሃኒት ንፈተንካ። ናይ ሓበሻ መድሃኒት ንፈተኖ ነይርና። ፈቲንካ ዲኻ ናይ ሓበሻ መድሃኒት? እወይ፣ እዛ ናይ ሓበሻ እኮ ኣይፈተንኩላን። ሕጂ ርእይቶ ሂብክን ኣለኺ። ጽቡቕ ርእይቶ እዩ። ኦኬ። ግን በዓል ቤትካ እንተኾይኑ ደኣ እሞ እንታይ ደኣ ወላ ሓደ ዝግበር የለን። ክትጻወሮ ጥራይ ኢኻ ትኽእል። ናትካስ ናብ ትህቦ የብልካን። ስለዚስ በዓል ቤተይ እንተኾይኑስ ክጻወራ ጥራይ ዝኽእል ኣነ። ብዝተኻእለኒ መጠን ከኣ ይጽዕረሉ ማለት እዩ። እስከ መልሲ ናይ ቁጽሪ 3 ከኣ ስማዕ፣ ተኸታተል። ኣነ ከኣ ብወገነይ ብዙሕ ነገር ምጸዓርኩሉ። እንተ ሕክምና ድየ፣ እንተ ኣብ ካልእ ነገር ምበጻሕኩሉ። እንተዘይኮይኑ ከኣ ክቕበሎ ጥራሕ እዩ ዘለኒ። ኣማራጺ የብለይን። ኦኬ፣ ጽቡቕ። ከተቑርጾ ገለ መደብ ነይርካ? ትፈልጥ ገለ? እዋ። እግርኻ ኣይቁረጽን እዩ ኩሉ ግዜ። ከምኡ ኣይፈተንኩን ክሳብ ሕጂ፣ ከምኡ ከዓ ክሓስብ ኣይክእልን እየ። ወላ ንበይ ሕጂ ማለት እዩ። መጨረሻ ናትካ ስጉምቲ እንታይ ሕጂ? እታ ንዓይ ትመርጸንስ እዚ ፈሊጣ ክትኣትዋ ኣለዋ እየ ዝብላ። ጽቡቕ፣ ግርም። ስለዚ እቲ መልስታት ነናተን ሂበና ከለዋ፣ ድሮ ክስታይ እንዳሃብካ ትኸይድ ኣለኻ፣ ገምጋም እንዳሃብካ ትመጸን ኣዋልድ ትኸይድ ኣለኻ። ብመንጽር ዝህባኻ ዘለዋ መልስታት ኣብ መን ትዛዙ ከም ዘለኻ ድሮ ኣነ ይከታተል ኣለኹ። ሕጂ ሕቶታት ብኣተን ቁጽሪ 3 ሕቶ ክትሓተካ እያ። እስከ ሕቶ ቅርቡ። መግቢ ሰሪሐ ኣይክእሎን እየ። መግቢ ዝሰርሓለይ፣ ክዳውንቲ ዝሓጽበለይ፣ በቃ ኮታ ኩሉ ኣብ ገዛ ዝስራሕ ባዕሉ ክሰርሓለይ እየ ዝደሊ። ኩሉስ ባዕሉ? እወ። ኣየ፣ እንታይ ትብል መልሲ? መጀመርታ እዛ ሰብ እዚኣ ስንክልቲ ድያ ወላ ጥዕይቲ እሞ መጀመርታ? እዋ፣ ነብሰይ ትብል ኣላ። ክዳውንቲ፣ ጸብሒ፣ ወላ ገለ መለ፣ እዋ። ኣነ ድየ ተመርዕየ ወላ እሳ ተመርዓትኒ ጠፊእኒ እንዲ ዘሎ። እዚኣ ግን ኣብርሃለይ ስንክልቲ ድያ ወላ እንታይ ስለ ዝኾነት እያ ነዚ ነገር ትእዘን ዘላ? ዳህል ድኻ ሽቃይ ትገብረለይ። ትቕበላ ዲኻ? ሕጂ እታ ክስታይ ኣሕዲሳታ እንድያ ዘላ። ኣዎ። ኣብ መወዳእቱ ሸቃሊት ትገብረለይ ኢላ ኣላ። እንድሕር ኣነ ብልቢ ዝፈትዋን ዘብላ እንተኮይነ ከይደኽመኒ ከይተብለኒ ሽግር የብሉን። ወላ ሰለስተ ኣርባዕተ ሰራሕተኛ ክንገብረላ ንኽእል ኢና። ኣብቲ ልዕሊ ሰራሕተኛ ግን ፍሉይ ኣኽብሮት ክትገብር ኣለዋ። ከም ነብሳ ገይራ ክትርእየን ኣለዋ ነተን ሰራሕተኛ። ሕጂ ኣብዚኣ ግን ክትበርሃልካ ዘለዋ ነብሳ ምሕፃብ ከዓ ወዲ ተባዕታይ ክሓፅባ፣ መግቢ ከዓ እሱ ይኸዳልወላ፣ እሱ ይኸዓ ኩሉ ነገር ገብራ። ሕጂ ከመይ ትቕበሎ እዚ? ባዕልኻ ክትሓፅባ ድዩ ዘለካ ዋላስ ንሸቃሊ ሕፀባ ክትብሎ? ኣብ ከምኡ እንድሕር በፂሕካ እሞ ኣነ ጥራይ ክሓፅባ ዝደለኒ። ኣሕሊፍካ ይትብልያ? ኣሕሊፈስ ኣይብልን፣ ዋስ ኣይትሕስወኒ። ስለዚ መግቢ ገለ ከተዳሉ ትኽእል ኢኻ፣ ክዳውንታ እውን ክትሓፅበላ ኢኻ። ኣላ እቲ ናይ መግቢ ገለ ዕድላት ኮነ እቲ ሰራሕተኛ ንክንቦ ንኽእል ኢና። እቲ ኣብ ምሕፃብ ገለ ኢና ዘዛረበና ዘሎ። እሱ ከዓ ኣነ ክሓፅባ ክእል ሽግር የብሉን። ደሓን ኣብዚ ተሰማሚዕካ ፀገም የብሉን። ፅቡቅ፣ ግርም። ሕራይ፣ ክቡራት ተኸታተልትና መደባትና ግና ይቕፅል እዩ ዘሎ። ሕጂ ካልእ ሕቶ እውን ክህልወክን ይኽእል እዩ። ሕቶታት እንተለክን ክትሓታ ዕድል ክበክን፣ እንተደይኮነ ከዓ ናብኡ ከነስግር። ሕቶ ክህልወክን ዶ? ሕራይ። ኣነ ሕቶ የብለይን። ኦኬ፣ ሕቶ ትህልወክን ዶ ትኸውን? እወ፣ ኣላትኒ። ሕራይ። ከፍቅር እኽእል እየ ከም ሰብ። ግን ብጣዕሚ ተለያየ ዓይኒ እዩ ዘለኒ። ፍሉይ ነገር። መንሽሙ ሓለፈ፣ ክስቶ ሓለፈ፣ መንሽሙ ከደ ዝብል ዓይኒ ኣለኒ። ከመይ ትቕበሎ? እኮ ብሩህ ድዩ ሕቶ? እኮ ዘዋር ዓይኒ እዩ ዘለኒ። ክስቶ ሓለፈ፣ ክስቶ ከምዚኣ ክዳን ገበረ፣ ክስቶ ከምዚኣ ገበረ እናበልኩስ ኣወዳት ክጥምት እየ ዝውዕል። ከምኡ ዓይነት ባህሪ ናይ ቀልቢ ኣባዕሲ ኣለኒ። ትፃወሮ ዲኻ እያ ትብል ዘላ። እሱ ድዩ ትሕቶ ሓቀይ? ኦኬ። እዛ ሕቶ እዚኣ ግን ዓንተዊ ሓቲታ ነይራ መስለኒ። ዘዋር ዓይኒ እዩ ዘለኒ እየ ትብለካ ኣላ። እወ፣ ዓንተዊ መሊስናያ እንዲና እዛ ሕቶ እዚኣ። ብዛዕባ ዘዋር ገለ መለ ተዘራሪብናላ ነርና ኢና መስለኒ። ሕጂ ኣብ ክዳውንቲ ጥራይ ድያ ዓይኒ ተውድቕ ወይ ንዓይ ኣብቲ ወዲ ዝረኣየቶ ክዳን ንዓይ ክትገብረለይ ድያ ትደሊ ዘላ? ኣብ ክዳውንቲ ተኾይኑ እኮ ሽግር የብሉን። ኣብ ካልእ ኢና ንፅልእ ዘለና። ኦኬ። ኣብ ፍቕሪ ክትፀንዕ ትኽእል እያ፣ ግን ዘዋር ዓይንኻ ኣለዋ። እቲ ኩሉ ካብ ኩሎም ኣወዳት ዘዋር ዓይኒ ትሪኦ ዘላ ኣብኡ ከም ትግብሮ ትኽእል እዩ። ኣብ ሓደ ፍቕሪ ክትፀንዕ ትኽእል እያ። ኣብ ኩሉ፣ ኣብ ኣከዳድና፣ ኣብ መልክዕ፣ ኣብ ኣረኣእያ ገንዘብ፣ ኣብ ኩሉ። ኣነ እኮ ብፍቕሪ ንነብር እየ ዝብል እምበር ኣብ ገንዘብ ገለ መለ ዓቕሚ ነብሰይ እየ ዝነብር። ኣብ ዝኾነ ነገር ኣከዳድናይ ከዓ ፅፉፍ እዩ። ቁሩብ ኣብታ ናይ ገንዘብ ጅባ ቁሩብ ዘለቕ ትብለና እምበር ኣብ ካልእ ሽግር የብሉን ማለት እዩ። ገንዘብ ብዝያድስ ፍቕሪ ከመይ ገይሩ ክመፅእ ይኽእል? እንድሕር ፍቕሪ ተፋቒርካ እኮ ኩሉ ነገር እኮ ካብ ታሕቲ ተበጊስካ ኢኻ ናብ ዝለዓለ ደረጃ ትበፅሕ መስለኒ። እወ። ምስ ገንዘቡ ዝፍጠር ሰብ የለን። እወ፣ ህፍትምና ዋላ ሰሪሕኻ ፅዒርካ ኢኻ ተምፅኦ መስለኒ። ከምኡ ዘይኮነ ግን ትሕቶ እስኻ ኣብ ገንዘብ ዘይብልካ ክተፍቅር እንተኽኢልካ እስከ ዋላ ብናይ ስድራ ሓገዝ ኣብ ሓዳር እተው። ኣብ ሓዳር ምስ ኣተኻ ዘሎ ሽግር ከ ናይ ገዛ ክራይ ክስእን ይኽእል፣ ስራሕ ጠጠው ከብል ይኽእል፣ ሰብዚ ምጭቕጫቕ ክመፅእ እዩ፣ ገንዘብ እንተኾንካ ዘየምፅኻ እንተኾንካ ዘይሰራሕኻ ክመፅእ እዩ፣ ምግርጫው ክመፅእ እዩ። ትባእስስ ኦረዲ ኣሎ ማለት እዩ። እቲ ገንዘብ ከዓ ሰሪሕካ ኢኻ ተምፅኦ። ሰሪሐ ድየ ከምፅኦ ወላ እንታይ ገይረ እየ ከምፅኦ ከዓ ሽግር የብሉን። ሓዳረይ ባዕለይ ክኣሊ እየ ይብለክ። ስለዚ ገንዘብ ተዘይሃልዩ ፍቕሪ ብምንታይ እዩ ክመፅእ ዝኽእል? ፍቕሪ ብምርዳእ፣ ኣብ ኩሉ ምርዳእ ኣይኮነን እኮ። ዋላ ምስ ጎረቤትካ እኮ ተረዳዲእካ ትበኣስ ትፈትሕ ኢኻ። ገንዘብ ዝመፅእ እምበር ብገንዘብ ዝመፅእ ፍቕርና ወላ ሓንቲ ቀፃልነት የብሉን። ሕጂ እንድሕር ተፋቒርና ኣነ ንስኽን ከዓ ሽግር የብሉን፣ ሰሪሕና ክነውፅኦ ንኽእል ኢና እየ ዝብል ዘለኹ። ኦኬ፣ ሕራይ፣ ሕጂ መብራህርሂ ሂብኩምላ ኣለኹም። ንክቡራት ተኸታተልቲ ከዓ ዝሓፀረ መሰጋገሪ ግብር ከነብረሎም፣ ድሕሪ ዝሓፀረ መሰጋገሪ ናባኹም ክንምለስ ኢና። እቲ መደባትና ኣብ ምዝዛም ቀፂሉ ክኸይድ እዩ። ምሳና ፅንሑ፣ ድሕሪ ዝሓፀረ መዘናግዒት።